ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ኣለኹም? ሰናይ ክትኮኑ ድማ ናይ ወትሩ ትምኒትና እዩ። እምበኣር ሎሚ ብሓድሽ ኣርእስቲ ብሓድሽ ቪድዮ መፂአኩም ኣለኹ። ብዙሕ ግዜ ጠፊአኩም እውን ቀኒየ። ኣጋጣሚ ብኻልእ ስራሕ ቢዚ ኮይነ ነይረ። ነዛ ቪድዮ እውን ንኽሰርሕ ብዙሕ ግዜ ወሲዳትለይ እያ። ብዙሓት ሰባት ሓቲትኩምለይ፣ ደሃየን ዝገበርኩምን ዝፀሓፍኩናለይ ሰባት ኣለኹም። ካብ ልቤ ደመስግን። ኣምላኽ ይመስገን ፅቡቅ ኣለኹ። ንስኻትኩም ካባይ ንላዕሊ ፅቡቅ ክትህልዉ ተስፋ ይገብር። ንሎማዓንቲ ዝሓስብክዋ ከዓኒ ብዙሓት ሰባት በዚ ጆርጅ ደቕርቦ ዘሎ ትምህርቲ ካብቶም ተምሃሮ ቀዳመይቲ ተምሃሪት እኳ ክብል ኣይክእልን እየ፣ ግን ካባይ ዝነፍዑ ብዙሓት ተምሃሮ ከም ዘለዉ ይኣምን እየ፣ ይርኢ እውን ኣለኹ። ብዙሓት ሰባት ከዓ ኣብቲ ኮሜንት ሴክሽን ከም ንሪኦ ብዙሓት ሰባት ኣብ ህይወትና ትፀልወና ከም ዘለኻ፣ ንህይወትና ማእዝን ህይወትና ክንዕሪ ዝገበርካልና ናትና ሞዴል ኢኻ፣ ኣብነታዊ ዜጋ ኢኻ ኢሎም ብዙሓት ሰባት ክገልፅዎን ንሰምዖን ንሪኦን ኣለና። ስለዚ እዚ ካብ ምንታይ እዩ ጀሚሩ ዝብል ሕቶታት ኣብ ሓንጎለይስ ብዙሕ ግዜ ይመላለሰኒ ነይሩ። ሎሚ ዝዘርኦ ድዩ እዚ ዘርኢ ዘመሓላልፎ ዘሎ ወይስ ካብ ቀደም ተኾስኪሱ ዝመፀ እዩ ዝብል ሕቶታት መፂኒ። ምክንያቱ ቀደም ዝዘረኣካያ ካብ ሎማዓንቲ ተዓፅዶ ኢለ ስለ ዝሓሰብኩ እየ። ሎማዓንቲ ንዑታት ክንዕል ኢና ጆርጅ። ጆርጅ፣ ከመይ ዓይነት ቆልዓ ነርካ ብንእሽተኻ? እንታይ ዓይነት ንእስነት ኢኻ ኣሕሊፍካ? ካብ ከመይ ዓይነት ስድራ ኢኻ መፂኻ? እስከ ነቶም ብሩኻት ስድራኻ ከምዚ ዓይነት ሰብ ስለ ዝሃቡና ብዛዕባኦም ክትገልፀለይ ምደለኹ ነይረ። ሰላም ተኸታተልቲ ናይዚ ቻነል፣ ብሽመይን ብሽም ትርሓስን ድማ የመስግነኩም። ግዜ ወሲድኩም ምሳና ክትመሃሩ ምምራፅኩም ሓደ ዓቢ ነገር እዩ። ቲቲ ነዛ ኣርእስቲ ንክንገብራ ንነዊሕ እያ ትሰርሓላ ፀኒሓ። ብኸመይ ከም ዝግበር ግን ክሊር ኣይነበረን። ብዝኾነ ኣብ መወዳእታ ኢልና ምናልባት ካብቲ ኣተዓባብያ ናተይ፣ ብዙሓት ወለዲ ኣለና፣ ቆልዑ ንዕቢ ዘለና፣ ከምኡ እውን ብዙሓት መንእሰያት ኣለዉ። ስለዚ እቲ ኣተዓባብያ ናተይ ንብዙሓት እውን ስለ ዝመስል ብዙሕ ክሕግዝ ይኽእል እዩ ካብ ዝብል ሓሳብ ኢና መፂና። ስለዚ ቁሩብ ትለይ ኣብቲ ኮንቴክስት ናይ ኣተዓባብያ ቁሩብ ሓበሬታ ክበኩም፣ ፍሉይ ነገር ስለ ዝኾነ ዘይኮነስ ካብ ነፍሲ ወከፍ ነገር ክንመሃር ስለ ንኽእል ጥራይ እዩ። እዚ ቻነል እዚ ድማ ናይ ትምህርትን ናይ ዕቤትን ስለ ዝኾነ። ሶ ኣነ ኣብ ከባቢ ኸረን ኣብ ንእሽተይ ዓዲ ሓሊብ ጅሉጥ ትበሃል እየ ተወሊደ። ካብ ስድራይ ድራር ሜካልን ካብ ራህያ መሓርን ዝበሃሉ ወለደይ ማለት እዩ። ስለዚ ንእሽተይ ዓዲ ናይ ብሌን እያ። ኣብኡ ተወሊደ፣ ኣብኡ ንዝተወሰነ 4 ዓመት ኣብኡ ነርና። ድሕሪኡ ኣጋጣሚ በቲ ናይ ደርጊ ዝነበረ ፀገማት ዓድና ውግእ ስለ ዝተላዓለ ኣብቲ ከባቢ ግዒዝና ናብ ካልእ ክንከይድ ክኢልና ማለት እዩ። ካብኡ ግዒዝና ናብ ጎደባ ዓዲ ፀኒሕና። ድሕሪ ዝተወሰነ ግዜ ድማ ናብ ከረን ናብ ገዘ ባንዳ ኣቲና ማለት እዩ። እዚ ኣብ 88 ኣቢሉ ግዒዝና ከረንሲ 88 ኣቢልና መፂና ማለት እዩ። ሶ መዕበያ ናተይ ካብቲ ዝተወለድኩሉ ዓዲ ሓለብ ጅሉጥ ዝበሃል ተበጊሱ ናብ ከረን መፂኡ። ኣብ ከረን እዩ ዝያዳ እቲ ናይ ንእስነት ኣተዓባብያ ነይሩኒ። ወለደይ፣ ኣቦይ ሓረስታይ እዩ ነይሩ። ስለዚ የስ ክፅሕፍ ዝኽእል እዩ ነይሩ፣ ግን ፍሉይ ትምህርቲ ዝነበሮ ኣይነበረን። ብዙሕ ሰብ ፀጋዊ ኢና ነርና፣ ሓረስቶት ስለ ዝነበርና። ኣይዝከረኒ ንእሽተይ ከለኹ፣ I don't know፣ 400 300 ጤል ነይረናና፣ ክንደይ ኣባግዕ ነይረናና፣ ሓደ 40 50 ዝኾነ ከብቲ ነይረናና። እዚ እዩ ሰፊሕ ደንበይ ነይሩና። እቲ ዘገርም ኩሉ እዚ ጠፊኡ ጥራይ ኢድና ኢና ንኸረን መፂና ማለት እዩ። ስለዚ ኣብቲ ናይ ስደት፣ እዚ ናይ መግዛእቲ፣ ናይ ውግእ፣ ብዙሕ ግዜ በደል ዝወረዶ እንተሎ ሕብረተሰብ ብሰብ ጥራይ ዘይኮነስ ዋላ ብንብረቱ ብዙሕ ግዜ ዝተባደለ ሕብረተሰብ ካብኡ እየ መፅየ። ስለዚ ከረን ምምፃእና ብኩሉ ኩሉ ግዜ ኢና ንሪኦ። ደርጊ ከምኡ እንተዘይገብረና ከረን መፃና ዶ? ደርጊ ከምኡ ገይሩ እንተዘየቃፅለና ምተማሃርና ዶ? ገለ ዝብል ሕቶታት ኩሉ ግዜ እዩ ዝመፀና። ምክንያቱ ኣብቲ ግዜ እቲ ኮይነ ንድርዮ ነይረ፣ ምስቲ ዝነበረና ጥሪትን ገለን ጉስነትና ሒዝና ወገግራትና ምሓዝና ነርና መስለኒ። ግን እቲ ነገራት ኩሉ ግዜ ካብ ሕማቕ እውን ፅቡቕ ይመፅእ እዩ። ከምዚ ስለዚ ብከምኡ ክትሪኦ ንኽእል። ድሓር ክዓቢ ከለኹ ኣቦይን ኣደይን ክልቲኦም ሃይማኖታውያን ሰባት እዮም ነይሮም። ስለዚ ኣብ ቤተ ክርስቲያን ዓቢ ክፋል ናይ መዕበያ ናተይ ነይሩ፣ ናይ ኣሕዋተይ እውን። ሽዱሽተ ካልኦት ኣሕዋት ኣለውኒ። ኣነ ኣብ መንጎ እየ ዘለኹ፣ ሰለስተ ኣዋልድ ኣርባዕተ ኣወዳት ኢና። ሶ ብሓፈሻ መዕበያ ናትና ቲፒካል ወይ ከዓ ኖርማል ኣተዓባብያ ናይ ስድራ ቤታት እዩ ዝመስል። ስለዚ ምስ ብዙሕ እናተፃወትኩ እውን፣ ብፍላይ እቲ መግዛእቲ ደርጊ ዓድና ምስ ኣበሎ ንከረን ምስ መፃኹ ዝብል ዝያዳ ዝበለፀ፣ ዋላ እኳ ድኻታት ኮይና እንተነበርና ዝበለፀ ግዜ ግን ነይሩ ኮይኑ ይስምዓኒ። ምክንያቱ ርኹባት ስድራ ናይ ሓረስቶት ተኮይንካ ንፀወታ ዝኾን ግዜ የለን። ቢዚ እዩ እቲ ሰብ። ኣጣል ኣለዋ፣ ምሓንሳ ኣሎ፣ ገለ ኣሎ፣ ገለ ኣሎ። ሶ ቢዚ ኢኻ ትኸውን። ኩሉ እዚ ጠፊኡ ንኸረን ምስ መፃና ወላ ሓንቲ የብልናን። ሶ ፀወታ ጥራይ እዩ። ስለዚ ንቆልዓ ድማ እቲ ዝበለፀ ፀወታ እዩ፣ እቲ ካልእ ኩሉ ተወሳኺ እዩ። ስለዚ ብፍላይ ካብ 89 ክሳብ 95 ዝነበረ ግዜ ፍሉይ ናይ ፀወታ፣ ፍሉይ ናይ ምዝንጋዕ ግዜ፣ ሪሊ ከም ቆልዓ ተፃዊተስ ኣይፀግብን ነይረ። ብዙሕ ብዙሕ ፀወታታት እውን ይኽእል ነይረ። ኣብ ብዙሕ ፀወታታት እውን I think ግዱስ ነይረ፣ ተገዲሰ ኣብ ብዙሕ ፀወታታት ዝፃወት ነይረ። ስለዚ ኣዝዩ ጥዑም ቆልዕነት፣ ዋላ ሕጂ ኩሉ ግዜ ክርኢ ከለኹ፣ ዋላ ኣብዚ ኤውሮጳ ዘለዉ ቆልዑ ምስዚ ኩሉ መፃወቲታቶም ክሪኦም ከለኹ፣ ምስቲ ናተይ መዕበያ ዝወዳደር ህይወት ዘለዎም ኮይና ይስምዓንን እዩ። ምክንያቱ ካብ መጠን ንላዕሊ ኢና ንፃወት ነርና ንሕና። ዳርጋ ብፍላይ ኣብ 89 90 ኣቢልና ብዙሕ ናይ ቁጠባ ፀገም ነይሩ ኣብ ከረን። እቲ ባፅዕ ምስ ተታሕዘ፣ ብኹም በዓል ተሰነይ ምስ ተታሕዘ ብህዝባዊ ግንባር ኣብ በዓል ከረን ቀውጢ እዩ ኮይኑ፣ ኩሉ ናብራ ኣይነበረን። ስለዚ ዳርጋ ኩሉ ሰብ ኣብ ኣደዳ ድኽነትን ጥሜትን ኣትዩ ነይሩ። ነቶም ቆልዑ እንተሓቲትክና ግን ዋላ ሓንቲ ኣይግድሶን እዩ ነይሩ። ሰብ ከይቆረሰ ሙሉእ መዓልቲ ክፃወት ውዕል፣ ከይተመስሐ ሙሉእ መዓልቲ ክፃወት ውዕል። So there was a lot of happiness ኣብቲ ኢንቫይሮንመንት። ስለዚ ሰብ መግቢ ብገንዘብ ብንብረት ገለ ዘይኮነሲ እቲ ኢንቫይሮንመንት ናትካ እዩ ዘሐጉሰካ። ስለዚ ኣብኡ ዋላ እቲ መግዛእቲ ኣዝዩ ብርቱዕ ጭቆና እንተነበረ፣ ነቶም ቆልዑ ክንሪኦ ከለና ግን ዝበጠዓመ ግዜ እዩ ነይሩ። ኩሉ እቲ ሰብ ጉዒዙ ኣብኡ መፂኡ ዘይተኣደነ ቆልዓ እዩ ነይሩ። ስለዚ ንፃወት ነርና፣ ነቲ ሽግር ብፀወታ ንሰግሮ ነርና። ድሕሪኡ ናፅነት ምስ መፀ ድማ ይዝከረኒ፣ ከምኡ የለን ፀወታ። እቲ ፀወታ ቀደም ኣብ ገዛውትኻ ጥራይ ነይሩ ይፍራሕ። ደርጊ ስለ ዝነበረ ቁሩብ ርሕቕ ኢልካ ስድራ የፍቅዱን እዮም። ናፅነት ምስ መፀ እቲ ፀወታ ሰፊሕ እዩ። ስለዚ ኣብ ኩሉ ትኸይድ፣ ኣብቲ ከተማ ርኢናዮ ዘይንፈልጥ ቦታታት ትኸይድ ማለት እዩ። ስለዚ እቲ ናፃ ዝብል ሲ ኣብኡ በቃ ኣብቲ ንእስነትና ከነስተማቕሮ ጀሚርና ማለት እዩ። ስለዚ ብዓይኒ ንእስነት ክሪኦ ከለኹ ብሓቂ ኣዝዩ ጥዑም ዝኾነ ናይ ፀወታን ናይ ሰሓቕን መዕበያ እዩ ነይሩኒ። ኣብቲ ከባቢ ከምኡ ስለ ዝነበረ፣ ናይ ስድራይ ፅልዋ ግን ብንፁር፣ I don't know፣ ባዕሉ ክትሓትኒ ትኽእል ምናልባት። ብጣዕሚ ፅቡቕ። ኩላትና ርጉፅ እዩ ኣብ ንእስነትና ንፃወት፣ ንስሕቕ ምስ ደቂ ገዛውትና ምሻሉ። ኣነ ብዙሕ ግዜ ይዝክሮ፣ ሓንዳይን ጠለይ ጠለይን ክፃወት ስርሐይ ይርስዕ ነይረ። ኣቑሑት ሕፀቢ ተባሂለ ሲ ሓንዳይን ጠለይ ጠለይን ክፃወት ሲ ዝቕፃዓሉ ግዜታት እውን ነይሩ። ብጣዕሚ ንእስነት ኣይድገምን እዩ። ብጣዕሚ ብዙሕ ተዘክሮታት፣ ነፍሲ ወከፍና ብዙሕ ተዘክሮታት እዩ ዘለና። እንታይ ክብለካ ከዓ ምደለኹ ነይረ፣ ሓደ ግዜ ሲ ቅድሚ ዓመት ይኸውን ሓንቲ ቪድዮ ሰሪሕካ ነርካ ብዛዕባ ናይ ኣዴኻ፣ ካብ ኣዴኻ ዝተምሃርካዮ ሓሙሽተ ነገራት ካብ ኣደይ ዝተምሃርኮም፣ ካብኡ ንላዕሊ እውን ተማሂርካ ክትኮን ትኽእል ኢኻ፣ ፍሉጥ እዩ። ብዛዕባ ናይ ኣዴኻ ቪድዮ ሰሪሕካ ነርካ፣ ናይ ኣቦኻ ኣይነበረን። ካብኣ ጥራይ ዲኻ ብዙሕ ነገር ተማሂርካ ወይስ ካብ ክልቲኦም ኢኻ ተማሂርካ? እንታይ ፅልዋ ኣለዎም ኣብ ህይወትካ ንዓኻ? እዚ ሎሚ ዘለኻዮ ጆርጅ ሲ ካብኦምስ እንታይ ተማሂርካ ኻ ነዚ ኣብዚ ደረጃ እዚ በፂሕካ? እንታይ ፅልዋ ገይሮም ክልቲኦም ኣብ ህይወትካ? እስከ ኣስፋሕ ኣቢልካ ክትገልፀልና ምደለኹ ነይረ። Yeah, I think this is a very good question. ብጣዕሚ ፅብቕቲ ሕቶ እያ እዚኣ። ምክንያቱ ዝዓበየ ክፋል ናይ ህይወተይ፣ ኣቦይ ኣብ 93 እዩ ካብዛ ዓለም ብሞት ተፈልዩ። ዳርጋ ወዲ 10 ዓመት የቢለ ነይረ ኣነ፣ 11፣ 10። So ኣብቲ ግዜ እቲ ኣቦይ ክመውት ከሎ ንዝተወሰነ ግዜ ኣስተማቒረ እየ ነይረ። ምክንያቱ 10 ዓመት ብዙሕ ዓመት እንዲ፣ ግን ምስቲ ዝነበረ ናይ መግዛእቲ ኣዝዩ ይፅዕር ነይሩ ኣቦይ ማለት እዩ። ነቲ ንስድራ ንክኣሊ ገለ መለ፣ ስለዚ ኣቦይ ጥራይ እዩ እንጌራ ዘምፅኣልና ነይሩ ማለት እዩ። So ንግሆ ወፂኡ ምሸት እዩ ዝኣቱ፣ ፋርሻ ናይ እኽሊ ነይሩና፣ እኽሊ ይሸይጥ ስለ ዝነበረ ኣቦይ። So ኣብቲ ከተማ እዩ ዝውዕል ሙሉእ መዓልቲ፣ ምሸት እዩ ዝመፅእ፣ ንእሽተይ ግዜ ኢና ንረኽቦ ማለት እዩ። ስለዚ ኣዝዩ ግን ኣዝዩ ፈቃሪ ነይሩ፣ ኣዝዩ ሓላይ። ኣደ እያ ነይራ ዲስፕሊን ተግብረና እምበር ኣቦይ መስኪን እዩ ነይሩ። ስለዚ ብጣዕሚ ኢና ንፈትዎ ነርና። ስለዚ ኣብ መንጎ 91ን 93ን 2 ዓመት ቁሩብ ከነስተማቕሮ ክኢልና ይብል ኣነ። ብፍላይ ምስ ኣብ ዓዲ ከድና ዝተወሰነ ግዜ ምስ ነርና። ብጣዕሚ ዴሞክራቲክ ነይሩ፣ ፅንፅዋ ይዕልለና ነይሩ። So very very ምሳኻ ክዕልል ዝኽእል ኣቦይ ነይሩ ማለት እዩ። ኣጋጣሚ ግን ፍቓድ ኣምላኽ ኮይኑ ቀልጢፉ ካብ ሞት ተፈልዩ። ስለዚ ኣደይ እቲ ዝዓበየ ክፋል ስለ ዘለዋ እያ ከዓ ብዙሕ ተማሂረ ዝብል። Really ኩሉ ግዜ እየ ዝብል ኣነ፣ ኣደይ ኣብቲ ከባቢ ትወዳደራ ሰበይቲ ነበረትን ብስራሕ፣ ብፍላይ ኣቦይ ምስ ሞተ ማለት። ኣቦይ ከይሞተ ኣደይ እንታይ ትሰርሕ ነይራ ኣይፈልጥን እየ ነይረ ኣነ። ምክንያቱ ሰለስተ ኣዋልድ ዓበይቲ ኣለዋ፣ ኣርባዕተ ኣዋልድ ነይረን ኣብቲ ገዛ። መን እዩ ዝሰርሕ መግቢ፣ መን እዩ ክዳን ዝሓፅብ ኣይፈልጦን እየ ነይረ ኣነ። ተገይሩ ዘሎ ንበልዕ ነይርና ንኣሽቱ ስለ ዝነበርና ንሕና። ኣቦይ ምስ ሞተ ኣደይ እንታይ ዓይነት ሰብ ምዃና ክፈልጣ ጀሚረ ማለት እዩ። ምክንያቱ ኩሉ እቲ ሓላፍነት ሸውዓተ ቆልዑ ሒዛ፣ እሞ ኸዓ ወፊራ ደገ ሰሪሓ ደይትፈልጥ፣ ኣብ ብሌን ድማ ኩሉ ግዜ ኣደ ናይ ገዛ ገለ እያ ትገብር ብዙሕ ግዜ። ሶ ኩሉ ነገር ሓላፍነት ኣብኣ ምስ ወደቐ ኣዝዩ ከቢድ ነይሩ ማለት እዩ። ሶ ካብኡ እየ ክፈልጣ ጀሚረ፣ ክሳብ ክንደይ ናይ ስራሕ ሰብ ምዃና ኣደይ ማለት እዩ። ኖርማሊ ዓድና ካብ ከረን 14 ኪሎ ሜተር እዩ ርሕቀቱ። ክንደይ ጎቦን ክንደይ ኩርባን እዩ ዘለዎ ንክትከይድ ማለት እዩ፣ ብእግርኻ ማለት እዩ። ኣደይ ኖርማል እዚ መንገዲ እዚ መኪና ወሲዳ ኣይትፈልጥን እያ ኣብቲ ግዜ፣ ብእግራ እያ ትኸይድ። ሶ 14 ኪሎ ሜተር ከይዳ ትምለሰሉ ግዜ ኣሎ። ሶ she's so tough። ብዙሕ ግዜ ወላ 14 ብዙሕ ኪሎ ሜተር ኣይኮነን ክትብሎ ትኽእል ኢኻ፣ ግን it's really quite a bit። ፈትንዎ እንተ ንዓይ ዘየድክመኒ ነይሩ እዩ፣ ዝክሮ እየ፣ ዓዲ ክንከይድ ከለና። ከምኡ ጌራ ከዓስ ኣብ ገዛ ስራሕ ትሰርሕ ኢኻ። Yes, yes። ኣደይ እዚ ግበር ክትብለካ ከላ ኔቨር ኮፍ ኢላ ኣይኮነትን ከምኡ ትብለካ። ኔቨር፣ ኔቨር፣ ኔቨር። ክልተ ኢዳ እናሰርሖ ከሎ እያ ሓግዘኒ ትብለካ። እዚ ሓደ ካብቲ ካብ ኣደይ ዝተማሃርኩ ኣነ፣ ብርቱዕ ናይ ስራሕ መንፈስ እዩ ዘለዋ። እቲ ኤነርጂ ናይ ስራሕ ናታ ኣይውዳእን እዩ። ሪሊ ኣነ ኤግዛምፕል ክኾነ ዝደሊ ኣብ ህይወተይ እውን ብስራሕ እዩ። በሊሕ ኮይንካ፣ ስማርት ኮይንካ፣ ጽቡቕ እንዲሱ፣ ግን ብጻዕርኻን ብሃርድ ወርክ፣ ሃርድ ወርክ ዝብል ኣብቲ ቻነለይ እውን ብዝተፈላለየ ዝደግሞ ንደቀይ ክምህሮም ዝደሊ እውን ንሱ እዩ። ቆልዑ ክመሃርዎ ዘለዎ ጻዕሪ፣ ምድካም፣ ኤነርጂ ሒዝካ ክትሰርሕ ከም ዘለካ፣ ዋላ ይረዳእካ፣ ዋላ ይትኽኣሎ፣ ግን ክትጽዕር ምኽኣል። ክትጽዕር ኣለካ፣ ያ። ሰባት ልዕሌኻ ጻዕራማት ክኾኑ፣ ልዕሊ ሰባት ጻዕራም ክትከውን ምርጫኻ እዩ። ሰባት ልዕሌኻ በላሕቲ ክኾኑ ይኽእሉ እዮም። ያ። ምኽንያቱ ኣምላኽ ነናትካ ጸጋ ስለ ዝበካ። ስለዚ ስለምንታይ ክስቶ ካባይ ነፊዑ ኣይንብልን ኢና። ስለምንታይ ካባይ ንላዕሊ ይሰርሕ ትብል ሕቶ ግን ክንሓትት ኣለና። ያ። ምኽንያቱ ምርጫ ኣለና ልዕሊ ካልኦት ክንሰርሕ። እቲ ዝበለጸ ስራሕ፣ እቲ ዝነውሐ ሰዓታት ነኺስና ክንሰርሕ ምርጫና እዩ። ሶ ኤግዛክትሊ እዚ ካብ ኣደይ ወሪሰዮ። ምኽንያቱ ኣደይ ክንደይ ሰዓት ትሰርሕ፣ I have no idea። ንግሆ ሰዓት ክንደይ ትትንስእ፣ ሰዓት ክንደይ ትድቅስ ኣይፈልጦን እየ ነይረ ኣነ። ምኽንያቱ ከላ ይድቅስ፣ ከላ ድማ ይትንስእ። ሶ ደቂሳ ድያ ኣይደቀሰትን፣ it's very difficult to know። Another amazing፣ ትበልዕ ድያ ኣይትበልዕን ከኣ ኣይፈልጥን እየ። ኩሉ ግዜ ንዓና ትበና እምበር ንሳ ትበልዕ ድያ ኣይትበልዕን ኣይፈልጥን እየ። Of course ደቃ ኣደይ ግን probably ኣይትበልዕን ነይራ ኮይኑ እዩ ዝስምዓኒ። So she was so፣ ኣብቲ ህይወት ድሓር ከቢድ እዩ ናይ ኤርትራ ኣደ በይና ቆልዑ ንምዕባይ፣ ብፍላይ ዝኾነ እንተዘይብልካ ኣዝዩ ብርቱዕ ጻዕሪ እዩ ዘለዎ። ስለዚ ኣብቲ ንእስነተይ ብዙሕ ከምዚ ዝፈትዋ ኣደ ኣይነበረትን ኣደይ ንኣብነት። ምኽንያቱ ክንሰርሕ እያ ትሓተና፣ ክንነብር ክንሰርሕ ነይሩና። ኩሎም እቶም ኣብቲ ገዛውቲ ዘለዉ ግን ኣይሰርሑን እዮም እቶም ቆልዑ። ስለዚ ይጻወቱ፣ ድሌቶም ይጻወቱ፣ ንሕና ግን ክንሰርሕ ንግደድ። ስለዚ ኣይፈትዎን እየ ነይረ ኣነ እዚ፣ ካብ ብዙሕ ስለ ዘትርፈኒ ዝነበረ ደስ ኣይብለንን ነይሩ። Of course ሎሚ ተመሊሰ ክሪኦ ከለኹ it's absolutely make sense፣ ስለምንታይ ከምኡ ንኸውን ነርና ይርዳእኒ። That's why ሓደ ዓይነት ቆልዑ እውን እኮ ኣይነበርኩምን ንስኹም። Exactly። ካልኦት መጻወትኻ። Exactly። So ገለ ገለ ሰባት ኣብቲ ንእስነትካ ወለድኻ ዝገብርዎ ዝነበሩ ምናልባት የቐይመካን ዘየሐጉሰካን ክኸውን ይኽእል እዩ። ግን ኣብ ናቶም ቦታ ኮይንካ ክትሪኦ ክትክእል ኣለካ እቲ ህይወት። ንሳታ ኣደይ ኣብቲ ቦታ እቲ ክትገብሮ ትኽእል ዝነበረት ኩሉ ትገብር ነይራ። ሓገዝካ የድልያ እዩ። ያ። ምኽንያቱ ትኽፈሎ ደሞዝ የብላን። መብዛሕትኡ ግዜ ኢደይ ኢልካ ኢልካ ኢኻ ነቲ ገዛ ተንቀሳቕሶ ማለት እዩ። ኣብ ከምዚ መድረኽ ሕጂ ከምቲ ዝግባእ ዝወደይ የፍቅረካ እየ፣ እንታይ ክገብረልካ፣ እንታይ ኮይኑ ትምህርቲ ከመይ ውዒሉ ገለ ክትብለካ ይጽበን ኢኻ። ከምኡ ዘይበለትኒ ኢለ ነደይ የማርርኒ፣ ኣበይ ግዜ ረኺባትሉ? እዚ ክትዕልለካ ግዜ የብላን። ስለዚ in fact ኣብ ገለ ገለ ካብ ምሕር ጻዕሪ ናታ ሓወይ ሓደ ነይሩ ኣዝዩ ንፉዕ፣ ቤት ትምህርቲ ብልጫ እናወሰደ ከማን ዝፍርመሉ ኣይረክብን ነይሩ። ምክንያቱ she was somewhere ዓዲ ትህሉ ወይ ገለላ ገለ ማለት እዩ። ብጣዕሚ ናይ ስራሕ መንፈስ እያ ነይራ። ስለዚ ስድራይ ኣብ ከምዚ ኣይነበሩንን ንዓይ ኣይሓገዙንን ገለ ዝብል ሰብ ብዙሕ ስለ ዘብለኒ ኣይግብኦምን ማለት ኣይኮንኩን። ግን እቶም ናይ ወለድና ጻዕሪ ክትሪኦ ከለኻ ከምዚ ናይ ሎሚ ኣይኮነን። ኮፍ ኢልካ ውዒልካ ከለኻ ወይ ካልእ ነገር ኣቀዲምካ ኣይኮነን። ኣብኡ ከመይ ጌርና እንጌራ ኣብ ጣውላ ነምጽእ እዩ። ከመይ ጌርና ጥራዮም ከይንኸይድ ንኸድኖም። ስለዚ ከይትጸምእ፣ ከይትጠሚ፣ ከይትዓርቕ፣ እዚ ንዖም ቀዳምነት፣ እቲ ካልእ ከዕልሉኻ ገለመለ ግዜ እንተረኺቦም እዮም። ስለዚ ክንርድኦም ኣለና። ስለዚ እቲ ናይ ኣደይ እቲ work ethics ናይ ስራሕ ልምዲ ኣብኣ ኣባይ ዝገደፈቶ ወላ ኣብ ኣሕዋተይ እውን ይርእየ ሕጂ really ናይ work ናይ ስራሕ ethics ኣለና። So እዚ እቲ ዝዓበየ ካብ ኣደይ ዝተምሃርኩ፣ of course እቲ ሞራላዊ ኣካይዳ ኩሉ ግዜ ናይ ቤተክርስትያን ሰብ እያ። ቤተክርስትያን ኪድ ክትብለካ ተኮይና ኣይተብኩርን እያ ንሳ። So she's so religious ኣብቲ ናታ ሃይማኖታዊ ብዙሕ ኣይትፈልጥን እያ፣ ኣይተንብብን እያ፣ ኣይትፅሕፍን እያ፣ ግን ቤተክርስትያን ኣይትገድፍን እያ። ዋላ ምስቲ ኩሉ ድኻማት ናይ ቤተክርስትያን ፓርት ነይሩ ማለት እዩ። ስለዚ ቤተ ክርስቲያን ኣይንኸይድን ኢልና ኣብቲ ጉብዝና ከነብላ ከለና እውን ትራገብ ነይራ ማለት እዩ። ገለ ደረጃ ብሓይሊ ትወስደና ነይራ እንድያ። መጀመርያ ጥዑም ነይሩ ክንከይድ፣ ድሕሪኡ እናጎበዝካ ምስ ከድካ ክትከይድ ኣይደልን ክትድቅስ ትደሊ። ኣብ ገለ ደረጃ 18 ገለ ምስ ረገፅካ ኣይትግድደካን እያ፣ ግን ትራገም ኣትሊስት ኣይከይድን እየ እንተኢልካ። ብፍላይ ቤተክርስትያን ነይራ ክትምለስ ከላ ደቂስካ እንተፀኒሕካ she is not happy about that. ብዙሕ ኣብዚታት ነዊሕ እቲ ዛንታ ናይ ኣዴታትና ኩልና ንፈልጦ ኢና፣ ግን ብከምዚ ክንሓልፎ ንኽእል ይብል ኣነ። ያ ብጣዕሚ ኣብ 2018 ኣነ ብኣካል ረኺብያ ነይረ። ካብቲ ዝገረመኒ ደዕለለትንስ ብጣዕሚ እዩ ውሽጠይ ተንኪፉኒ። ብጣዕሚ ሕርኩቲ በቃ ሓይሊ ደለዋ ኣነ ከምኡ ዓይነት ኣደ ሪአ ኣይፈልጥን እየ። ምሻሎ ንዓይ እውን ስድራይ እውን ከምኡ ነይረ፣ ብፍላይ ዓባየ ማለት እዩ። ሕጂ እንታይ ኢላትና ሓደ ግዜ ሲ ንዓዲ ንክትከይድ ከመይ ጌርክ ደኣ ዓዲ ትኸዲ ትኸዲ ኣለኺ ዲኺ ሕጂ ብእግርኺ ገለ ኢለ ሓቲተያ ሲ እንታይ ኢላትኒ ኸይድ ኣብቲ እንዳ ኣውቶቡስ ዝኸይድ እሞ ተረኺበ ፅቡቕ ተደይረኺበ ግን ኣይምለስን እየ ንገዛይ ብኡ ገይረ እየ ድቐፅል ኢላትኒ። ሕጂስ ኣብቲ ግዜ ደላቶስ ከምኡ ኢላስ ብእግራ ትኸይድ ትኽእል እሞ ብእግርኺ እዚ እግርኺ ድሕመክ እሞ ከምዚ ከምኡ ኸውን ኣይ ዋላ ሓንቲ ገብረንን ኢላትኒ። ሕጂ ዋላ እቲ ኮፍ ምባል ሲ ንዓይ ኮፍ ምባል ይድሕምመኒ ገለ ኢላትኒ። ብጣዕሚ ለዋህ ምዃና ብጣዕሚ ለዋህ እያ። ኣነ ካብቲ ዝረኣኽዋ ብጣዕሚ ጥዕምቲ ኣደያ ምሻሎ ምስኣ ኮፍ ኢልካ ብዙሕ ነገራት እያ ትዕለካ፣ ብዙሕ ድዕለል ነገራት እውን ኣለዋ። ትነግረና እውን ነይራ፣ ገለገለ ዕላላት ተስሕቐና እውን ነይራ። ብጣዕሚ ክብሪ ይግበአን እዩ። ሓንቲ ግን ሎማዓንቲ ኣብ መወዳእታ ክገልፃ እየ። ንነፍሲ ወከፍና ሓንቲ ዕዮ ክንገብር ኢና ሎማዓንቲ ማለት እዩ። ኣብ መወዳእታ ክነግረኩም እየ። ኣነ ክጅምራ እየ ነዛ ቪድዮ ምስ ዓፀኹ እታ ዕዮ ክገብራ እየ። ንስኻትኩም ከዓ ነፍሲ ወከፍኩም እታ ዕዮ ክትገብርዋ ኢኹም። ኣዘክሩኒ ኢኹም ከይርስዓ ኣብ መወዳእታ ክነግረኩም እየ እታ ዕዮ። ሓደ ከዓ እንታይ ክብል ሓሲበ ነይረ፣ ሸውዓተ ኣሕዋት እዮም ዘለውኻ። ካብ ታሕትስ ኣብ ማእከል ኢኻ ዘለኻ፣ ዓበይቲ እውን ኣብ ታሕቲ ኣለኻ ማለት እዩ። ካብዞም ሸውዓተ ንስኻ ኢኻ ንዘርኣ ክህነት ዝበሃል ኮሌጅ ኣይ ቲንክ ዩኒቨርሲቲ ይመስለን ዝበሃል ኢልካ ነርካ። ናብኡ ንክትከይድሲ ንስኻ ኢኻ ተቢልካ። ስለምንታይ እዩ ንስኻ ንክትከይድ ተመሪፁ? ብዛዕባኡ እስከ ኣስፍሕ ኣቢልካ ክትገልፀና እውን ደለኹ ነይረ። ያ ኣይ ቲንክ ኣብቲ ግዜ እቲ ኣቦይ ምስ ሞተ ኣብ 95 ገለ ኣቢልና ኣነን ምዕባየ ወድን ክልቴና ሓምሻይ ክፍሊ ናብ ሻድሻይ ሓሊፍና ነርና መስለኒ። ኣብ ሓደ ደረጃ ብሓደ ስለ ዝጀመርና ማለት እዩ። ሶ ድሕሪኡ ሽዱሽተ ሸውዓተ ቆልዓ ሒዛ በይና ሓገዝ የድልያ እዩ ብርግፅ። ከመይ ጌርካ ነቶም ቆልዑ ተዕቢ ናይ ግድን እዩ ደገፍ ዘድሊ። ስለዚ ሓደ ካብኦም እስከ ንገዳም ክንወስዶ ኢሎም ኣብቲ ካቶሊክ ስለ ዝኾንና ኣብቲ ቤተክርስትያናት ናይ ሰንት ኣንቶኒዮ ከዓ ኣጋጣሚ ዝፈልጠና ካህን ነይሩ፣ ኣዝዩ ጥዑይ ሰብ ማለት እዩ። ሶ ፀገም ናይ ኣደይ ስለ ዝረኣየ ሓደ ቆልዓስ ክንወስደልኪ ከነዕብየልኪ ይብልዎ ማለት እዩ። ሶ መን ካብኦም ኣይበለን። ሶ ነቲ ምዕባየ እዮም ኢሎማ። ንሱ ግን ለባም ስለ ዝነበረ ኣይከይድን ኢሉ። ሽዑ ኣነ ግን ኣይለበምኩን ነይረ፣ ኣይፈልጥን እየ ነይረ ክትከይድ ዲኻ ምስ በሉ ናበይ ምዃኑ እውን ኣይፈልጥን እየ ሕረ ኢለዮም። ኣነ ኣብቲ ግዜ እቲ ሓሊመንተል ካብ ከረንሳ 10 ኪሎ ሜትር ወፂአ ኣይፈልጥን እየ ነይረ፣ ኣይፈልጦን እየ ናበይ ምዃኑ። ኣጋጣሚ ሕጂ ሽዑ እቲ ኮሌጅ ናብ ደቀምሓረ እዩ ነይሩ። ገዳም ናይ ደቀምሓረ ዘርኣ ክህነት እዩ ዝበሃል። ሶ ኖ ካፑቺኖ እዮም እቲ ማሕበር፣ ግን እቲ ገዳም ዘርኣ ክህነት እዮም ዝብልዎ። ሶ ናብኡ ይወስዱኒ ማለት እዩ። ኣይ ቲንክ 96 ሻድሻይ ክፍሊ ክጅምር ከለኹ ናብኡ ከይድና ማለት እዩ። ኣብኡ ከይደ እቲ ዝዓበየ ክፋል ዋላ ናይ ኣደይ ዓብዪ ፅልዋ እንተሎ ኣብቲ መዕበያ ናተይ ኣብቲ ገዳም ኣብ ዝነበርኩሉ ዝነበረ ኣተዓባብያ ናተይ እውን ዓቢ ግደ ኣለዎ ማለት እዩ። ምክንያቱ ዋላ ልክዕ ከም ወለድኻ ክኾኑ እንተዘይከኣሉ ናቶም ዓይነት ኣብ ወለድኻ ክትረኽቦ ዘይትኽእል ዓይነት መዕበያ ድማ ኣለዉ። ምክንያቱ ሓደ ኣዝዩ ፅኑዕ ዝኾነ ናይ ሞራላዊ ኣተዓባብያ ኣለካ። ስለዚ ኤቭሪ ደይ ቤተክርስትያን ክትከይድ ኣለካ። ኤቭሪ ደይ ንግሆ ንግሆ መዓልትኻ ቤተክርስትያን እዩ ዝጅምር፣ ምሸትካ ላስት ነገር ኣብ ቤተክርስትያን እዩ ዝውዳእ። ስለዚ ቤተክርስትያን ሩቲን ናይ ኣተዓባብያ እዩ ነይሩ። ስለዚ እቲ ኩሉ መንፈሳዊ ትምህርቲ ይኹን ዋላ ቅዱስ መፅሓፍ ኩሉ እዚ ነገር መዓልታዊ ትሰምዖ ነገር ያው ሓድሽ ነገር ኣይኮነን ማለት እዩ። ካልእ እቲ ብፕላን ምኻድ ካብ ሰዓት 6:30 ናይ ንግሆ ክሳብ 9:30 ናይ ምሸት ኤቭሪ ኣወር ፕላን ኣለዋ ኩላ ነገር። ከምኡ ዓይነት ፕላን ኣብ ሂወተይ ቀደም ኣይረኣኹን ብሕጂ እውን ኣይረኣኹን። Everything has a plan. ቤተክርስትያን ተተንሲእካ ክትሕፀበሉ ዝግባእካ ግዜ ፕላን ኣለዎ። ንቤተክርስትያን ክትከደሉ ዘለካ ጸሎት ዝግበረሉ ግዜ ኣሎ። ንእሽተይ ስራሕ ኣለካ ኩሉ ግዜ ኣብቲ ገዛ ናይ ምፅራይ። ድሕሪኡ ትቆርሰሉ ግዜ ኣሎ፣ ቤት ትምህርቲ ከይድካ መፂኻ ትምስሓሉ ግዜ ኣሎ፣ ኩዕሶ ትፃወተሉ ግዜ ኣሎ፣ ተፅንዓሉ ግዜ ኣሎ፣ ዝኾነ ስራሓት ኣብቲ ኮሌጅ ትሕግዘሉ ግዜ ኣለካ፣ ከም ብሓድሽ ትድረረሉ ትዘናግዓሉ ግዜ ኣለካ፣ ትፅልየሉ። Everything has a plan. So ገዛውትኩም መደቀሲኹም ተፅርዩ ገለ ማለት እዩ? Yes፣ መደቀሲና ዋላ እቲ ኮሌጅ ሙሉ ባዕልና ኢና ነፅርዮ። ስለዚ ዋላ ክዳንካ ምሕፃብ፣ ክዳንካ ምእላይ፣ ነብስኻ ምእላይ ኣብየ ተማሂረ ኣነ። ስለዚ ይሕግዙና ነይሮም ገለገለ፣ ግን ብዓብዩ ነብስኻ ክተመሓድር ትመሃር ኢኻ ኣብኡ። ገንዘብ ወሲድካ ንስድራይ እንድሕር ሂቦምኒ ናይ ጠራውስተይ ገለመለ ንሰሚስተር ምሉእ ክዕቅኖ ከም ዘለኒ ቆልዓ ከለኹ ተማሂረ እየ ኣነ ማለት እዩ። ናይ ፒሮይ ናይ ገለንስ ን6 ወርሒ ነቲ ዝሃቡኒ ገንዘብ ክጥቀመሉ ኣለኒ። ምፅእ ኢልካ ጥፍእ ተቢልካ ድሕሪኡ ጠጠው ክትብል ትኽእል ኢኻ። ኩሉ እቲ እናሸፈኑልና ግን ገለ ነገራት ንሕና ንሽፍን ነርና። ናይ ምግብና ናይ መንበርና ኩሉ ይሽፍንዎ፣ ናይ ጥራዛ ናይ ፒሮና ግን ንሕና ንሽፍን ነርና ማለት እዩ። So ኣብዚታት ሕጂ ብዙሕ ዘይተኣደነ ትምህርቲ ተማሂረ። እቲ ሞራላዊ ትምህርቲ I think ሰፊሕ እዩ፣ ኣብኡ ብዙሕ ዓይነት ትምህርቲ ኢኻ ትመሃር። ዋላ ምስ ሰብ ምንባር ብዓብዩ ኣብየ ተማሂረ እዩ ክብል እኽእል ኣነ ማለት እዩ። ስለዚ ኣብ ካልእ ግዜ በይኑ ክንሪኦ ንኽእል፣ ምክንያቱ ዩኒቨርሲቲ ስለ ዝኾነ። ያ፣ ብጣዕሚ ብጣዕሚ ፅቡቅ ጌርካ ገሊፅካያ፣ ብጣዕሚ ካብ ልበይ የመስግን። ተስፋ ይገብር ከዓ ንኩላትና ክምህረናን፣ ርግፀኛ እየ ንድሕሪት ተመሊስና ኣለና፣ ኣተዓባብያና ንዝክር ኣለና። ኣነ ሕጂ ክሓስቦ ዝፀናሕኩ ሲ ኣብ ሂወተይ ሲ እታ ዕዮ ዝበልክዋ እውን ኣይረሳዕኳን ዘለኹ፣ ናብኣ ክመፅእ እየ። ኣብ ሂወትካ ብዙሕ ግዜ ትዝክሮ፣ ብዙሕ ግዜ ንቅድሚት ንክትስጉም ዝገበረካ ነገር ኣሎ። ኣተዓባብያኻ ክኸውን ይኽእል እዩ፣ ስድራኻ እውን። ኣነ ንኣብነት ኣደይ ክሪኣ እንከለኹ፣ ኣደይን ዓባየን እየን ኣብ ሂወተይ ዓቢ ስራሕ ዝሰርሓ። ክሪአን ከለኹስ ሓደ ሓደ ግዜስ ናብራ ከቢድዋስ ተሓቢኣ ትበኽየሉ ግዜ ነይሩ። ብጣዕሚ ምሻሉ ከይንጠሚ ምሻሉ ስድራኻ ከይጠሚ። ብጣዕሚ ስምዒታዊት ኮይነ። ሕጂ እታ ዕዮ ዝበልክዋ እንታይ እያ ነይራ? ሎማዓንቲ እስከ ኩላትና ነብሲ ወከፍና ድውል ኣቢልና ሲ ከም ንፈትዎም ከም ነፍቅሮም ምሻሎ ምስጋና እውን ከም ዝግብኦም። ሎሚ ዘለናዮ እኮ ንሶም ስለ ዝነበሩ እዮም ኣብዚ በፂሕና። ንሰን ስለ ዝነበራ። ንሰን እንተዘይህልዋ ነርናስ እንታይ ምኾንና ነርና ህይወትና? ዋላ ሓንቲ። ንስድራና ነምርረሉ ብብል ሓደ ነገር ክኸውን የብሉ። ኣነ ርግፀኛ እየ ነፍሲ ወከፍና ሓዳር ጌርና ተመርዒና ወሊድና ክሳዕ ሎማዓንቲ ዝሓስቡልና ስድራ ከም ዘለና ክንፈልጥ ኣለና። ሓሙሽተ ቆልዑ እንድሕር ወሊደን ናይ ሓሙሽተ ቆልዑ ይሓስባ። 10 ቆልዑ ተወሊደን ከ ናይ 10 ቆልዑ ይሓስባ። ብጣዕሚ እዩ ዝገርመኒ ኣነ ምሻሎ፣ እዚ ይውሕደን ንዐን፣ እዚ ይውሕዶም ንዖም። ስለዚ ዘዕበዩና ኣዴና ክትከውን ትኽእል፣ ኣቦና ክኸውን ይኽእል። ይቕሬታ ብጣዕሚ ስምዒታዊት ኮይነ፣ ምክንያቱ ኩሉ ግዜ ኣተዓባቢኻ ክትዝክር ከለኻ እዚ ሎሚ ዘለኻዮ ምኾንኩ ዶ፣ ከምኡ ኢለ ተዝዓቢ ነይረስ፣ ከምኡ ኢለ ተዘይዓቢ ነይረስ ሎሚ ከምዚ ምኾንኩ ዶ ኢለ ብዙሕ ግዜ ንነብሰይ ዝሓተላ ግዜታት ኣሎ። ምክንያቱ እቲ ዝነበረ ህይወት ክቕየር ኣለዎ ኢልካ ስለ ትፅዕር ኢኻ ናብዚ ደረጃ እዚ ትበፅሕ፣ ፍሉጥ እዩ። ስለዚ ኣዴናን ኣቦናን ደዕበዩና ክንህሉ ንኽእል ኢና። ኣዴና ንበይና ዘዕበየትና ክንህሉ ንኽእል ኢና። ኣቦና ከምኡ፣ የሕዋትና እውን ደዕበዩና ክህልዉ ይኽእል እዮም። ዋላ ዘይወለዱና ስድራ እውን ደዕበዩና ክንህሉ ንኽእል ኢና። ብዝተፈላለየ ዓይነት መዕበያታት ዝዓበና ሰባት ክንህሉ ንኽእል ኢና። ስለዚ በጃኻትኩም ኩላትና ንነፍሲ ወከፎም ድውል ኣቢልና፣ ኣነ ሕጂ ዕፁ ምስ ኣበልኳ ንዓባየን ነደይን ክድውለለን እየ። ክልቲአን ብሓደ እየን ዘለዋ። ክልቲአን ዓቢ ስራሕ ዝሰርሓ ኣብ ህይወተይ እየን። ንዐአን ደው ኢለ ከመስግነን እየ፣ ከም ዘፍቅረን እውን ክገልፀለን እየ። ንስኻትኩም ከዓ ነፍሲ ወከፍኩም ነቶም ዘዕበየኹም ስድራ ክተመስግንዎምን ከም ተፍቅሮም ፍቅርኩም ክትገልፅሎም ብትሕትና ይሓተኩም። ክትብሎ እንድሕር ኣለካ ኮይኑ ንእሽተይ ዕድል ክበካ ንዓኻ ከዓ። ያ፣ I think ዝበሃል ኩሉ ኢልክዮ ኢኺ። ያ፣ ብዙሕ ግዜ ናብ ስድራ ንድውል ንኸውን ኢና፣ ገንዘብ በፂሕኩም ዶ ገለመለ ክንብል፣ of course ኩልና ንስድራና ስለ ንሕግዝ ማለት እዩ። ሓደ ሓደ ግዜ ሕጂ ኣብ ከምኡ ንሕና ስለ ንሕግዝ ወይ ስለ ንገብረሎም ዘለና ከምዚ ትዕቢት ክስምዓና ይኽእል እዩ። ድሕሪ ዝተወሰነ ግዜ ትዕቢት ይስምዓካ እዩ። እቲ ፀገም ግን እቲ ዝተገበረልካ ክትርስዕ የብልካ። ምክንያቱ ንሕና ካብ ዘለና ቆሪስና ኢና ንህብ ዘለና። ዘለዎም ኩሉ ሂቦም ነብሶም ዘየትርፉ ዝነበሩ ወለዲ እውን ኣለውና። ኩልና ድማ ዳርጋ ዝበዛሕና ተመሳሳሊ መዕበያ እዩ ዘለና። ፍሉይ ዝኾነ መዕበያ የለን። ኩሉ ኤርትራዊ ወላዲ ንውላዱ በጃ ኮይኑ ዝግብኦ ዝህብ እዩ። ስለዚ ኩሉ ግዜ እዛ ኣብዚኣ ቲቲ ዝበለታ ሕጂ ድውል ኣቢልና ከምቲ ናይ ኖርማል ንገብሮ ዘይኮነስ ስለቲ ዝገበሩልና thank you ክንብሎም ይግባእ፣ ከነመስግኖም ይግባእ። ምክንያቱ ኣብ ልብና ኣሎ እንድዩ። ዋላ ወለድና እውን ይፈልጥዎ እዮም። ክንድውል ከለናስ ንምንታይ ከም ንድውል ይፈልጡ እዮም። ግን ክንነግሮም እንተኸይድና እውን ዝበለጸ እዩ። ዝያዳ ድማ እንድሕር ከምኡ ጌርኩም እንታይ ተሰሚዑኩም ንዓኹም፣ ንዖም ከ እንታይ ተሰሚዕዎም ኣብ ኮሜንት እንተጌርኩም ንኻልኦት ሰባት ከምኡ ንኽገብሩ ስለ ዘገድድ እሱ እውን ስለ ዘተባብዕ ጽቡቕ ነገር ምኾነ ኮይኑ ይስምዓኒ። ብዝኾነ ግን እዛ ቪድዮ ኣብዚ ክንዛዝማ ንኽእል። ኣይ ሆፕ ንኹልና ንድሕሪት ምልስ ኣቢላትና ግን ዛንታ ንኽንዝክር ኢልና ዘይኮነስ ትምህርቲ ክንወስድ ካብኡ ነዚ ሕጂ ንኸዶ ዘለና መንገዲ ስንቂ ሓይሊ ረኺብና መሊስና ደፊእና ንቕድሚት ንኽንከይድ ኣብቲ ንደልዮ ዘለና ድማ ንኽንበጽሕ ንኽትሕግዘና ኢልና ኢና ቀሪብናያ እዚኣ ቪድዮ። ብጣዕሚ ጽቡቕ። ኣብ ካልእ ቪድዮ ብኻልእ ኣርእስቲ ክንመጻኪ ኢና። ስጋብ ሽዑ ግን ሰላም ቅነ፣ እግዚኣብሔር ድማ ብምሕረቱ ይጠምተና። ቻው፣ ብሩኽ መዓልቲ። ቻው፣ ሰናይ መዓልቲ።